أب الشامبيون عالم أتلتات تحت إسرع عمت كتساتف زيت أنحت هاجراوت غانتا أتلتيكس إيرترا بحافشاوي وتسيت أمبل 20 سنترتا تسرعام كاب 10 تشعة تكسب 24 حملة كلتشن 10 شديشتن أبولانداويت كتما بيت جوزس أبزت أنجده كام 207 هاجرات زتواصو لعلي كلتشن 300 منسيات أتلتاتن عليتهم من أبزت تساتفلو لتحت إسرع عمت أتلتات عالماو الشامبيونا يا فورلد أندر 20 تراك فيلد شامبيونشيب بيت جوزس 2016 هاجراوت غانتا أتلتيكس إيرترا بمنقد يمان هايلا سلاسي أمناي 300 مترو ناي مسناقل وددر كلا درجة كتحزن كلا أرون أبز كايدا وددر درما ناي حمشي ترتحزو نوددر مفتسامو بحافشة نتبي إرترا بغلت بور مدالة أمبل 23 درجة تسرعام إذا بأسلطان إساس أصفاؤنا تقاليت نود الدراه زكايدت هاجراوت غانتا أتلتيكس إيرترا حانت قوال أنسيت تركبهم شدشة أتلتات حقيفيها نابتي ولد دراتيا قطمات سوبر ديفيجن A زبا ماكل احتمال سنبت أب ستاديوم أسمرا ببزحي تعزبتي ماميقون صبق زناب النهر منيو تسلاسيلوم أبتي زتخيل قطم فلمان ميدا زوردا غازا باندان ما يتمنين نيرن أبزي أزي حيال زنبرت صوتا كلتين غانتات ولا كوازي تفلالين فتنة زخون كو عساسو يسرحاك المعرف تقن نشط زخونا كو عساسو قنان كرخ باي كالان دحر عرفت تتصاوتي كلتين غانتات ولا كون فتنة تبقعو زركباز نبرا كو عساسو قنا بقللو نافشو تكلوتو نايكالون دحرق زيت صوتا بخمس تقلص ان قصل خلقنا غزا ماندا بسبعان حد دقائق انزر خبرتا قعصب بمنقد امان نصر لها بلا مسكيتا وايداتا بزنت ملعوت حجزه دما ناي سالسه درجه كتعقبو كيلالام دحرنا زين كلته غانتات زتخايل قطم امن غودن دنججرتن يوم ابزا ما كل ميدا زت حاصر صوتا ولا كاب وغن كلتين غانتات زتفلالي فتنتا تتخايدم بنا حبر عوتين بادو باد تفلالين ولا كودن دنججرت عيرانات صعبا زلاقي بحري بشدش نت بيفليا كتقسقس حلنا نبتقطم تاتوت التزنبرت صوتا غنا كم ميتا كوخن لايكالن زهم دين كولون شامبيون كلا ديفيجن تمرح زلا غانتا اخريام بسنا بيرترانا بفستيفال سوا كتساسفت زمصت محبركم رياض تحت 10 عامت كاب ساعات فرق معلت تحيزا ابت معلتي محزنتا غطما كايدام ابت زت خيد غطم اخري 4 تبارد ما تعوي توصيام بفدريشن قدم بشكلتا زوبا ماكل توليبو كان زقني زوارت وانጫ زوبا ماكل كما وصلتناتو تمال سنبت اب كبابي غودنا اتعبت اندا مريم قصيل نيروم تقدمتي 110 كيلومتر مشفينهم ابزي تقدمتي حيا زحل زعبلو كنا تاير دما زتفرلنا ملاق فنتاتي مريم مودا دما هاري مزوع على كبرو محرنا كلب ايرتل تعويتلهم ودغانتو ميرن ابراهام دما اب مودا تقطبتو وددر كلا يكون كبوتن كله اقليل غبر هيوتنا كلباس بيكو دما سالسا كوينو وددر زازيمم قديمم وددرم كابزا كتقدمت كلا ديفيجن ابزا قرب اوان كابسا سا ديفيجن زتسلاغرن كساب جاب تخيل وددر ما كل تدي تعوتي بينام غرماي كاب كلباس بيكو يو نص سالسا غزي كعوت بقعهم هم الاك ناي كلباس بيكو تمسغن من كتاب كناي كلب سنبل دما كلاي ساسن كوينم سيعبهم من ميزازن حنص ترغيصهم ابت معلتي تقدمت دا كورسو دقنستيم مسكالا ديفيجن تبغيسنين لتلتمدبلن 30 كيلومتر 30 نوم اموداتا ابستغبر ناي فصام دما دول تشاب تصيون ناي كلب عرق قداميت كوينا كتاتن كلا كلت دق حنت كلب غلان حزخنا الم بينن صقا فصوم دما كلاي سالسيتن كوين وددر فصيمنهم بزي كادي تقدمت سالسه ديفيجن ابت معلتي وددر ما كايدميم لتلتمدبلن 48 كيلومتر دما بولقو زوودر متكل مسغنا تعويت لهم تصفو برهانه كاب غدايف كمون الكسندر زميكيل بولق دما ناي كلاي سالسين حزم وددر لازمهم نعسران حالن معالتات قكاد زصنحت تور دي فرانس 2016 زحلف سنبت بناي حفشاوي غزي بعوت كريس فروم تزازيموم تمال سنبت ابز تخايده ناي مزاز مدرخ تقدمتي 113 كيلومتر شفنه ناي صرغيا وددر ما كايدوم ازي كاب شانتيلي تبغيسو اب باريس خامبس اليسي زتفصم ناي تمالي وددر باوغيو كاب شانتيلي سمين فرنسا تحيزو باتمنتي وددر زمرح زنبرو ناي نطبي تقدمتي كوت جميروم تقدمتي دحر زغبرو نوح زبل غعزه دما ناب كتم باريس ماتيوم باريس اب زبص حلو زنبروم تولدرنت كاب غزينا بغزي انوسخ يمصيوم تنسترفا 6.8 كيلومتر دما نسن بشكلتهم مغيار اسريرون بمرغاص كاب غزينا بغزي حيل وسخلن غعزو كزازم طرزي ابز بصحل دما ابشكوا مغبار حيال زخون تقادماي كلب سودال جرمناوي اندري غريبل نبيتر ساغانن الكساندر كريستوفن رتعو تعواتي تالعول جمت زوهابا ناي مزازميت مدرخ كوينوم دحرتنا تمرعوت ماغريبل مغلص يبلين بزلم استعوتنايو انا كرئه 3 سامنت مملاته توداديرم غانتاي ابلعلي رسمت ماندو محلاري دما انا نابز عوت بصحي بزح غزينا كنعوت فتينا غنا مولو نزلو عوت كنركباي كالنان لو مغن عوتنا كون كخون كيلو عليلوم
ግሪፐል ኣብዛ ዓመት ምስ ተገብረሉ ትጽቢት ኣብዛ ሓለፈ 3 ሳምንቲ ሓሳቡን ከይተዓወተ ክጓዓዝ ድሕሪ ምጽናሕዩ ንጋንቱ ሎቶ ሱዳን ኣብ መዕጽው ዓወት ኣምጪላ ታህ በቅጽበታዊ ውድድር ምሰዛዝመ ብጫ ማልያን መዕቀባ በቃልሲ ዝቐነዩ ተቐዳድምቲ ክለብ ስካይ ተሸዓትዮም ምናት ተሓይዞም ንዓወቶም እንዳጽምሉ ሕንጻጽ ረጊጾም ኣብዚ ነይሎም ዓመት ቱር ዲ ፍራንስ 2016 ኣዝዩ ውጽኢታዊ ኮይኑ ዝቐረበ ወዲ 31 ዓመት እንግሊዛዊ ተቐዳማይ ክለብ ስካይ ክሪስ ፍሩም ለሳሰይ ግዚኡ ቱር ዲ ፍራንስ 2016 ክዕወት በቂዑ እዚ ተቐዳማይ እዚ ኣብ ዝሓለፈ ዓመታት 2016 2015 ኣብ ዝተኻየደ ቱር ዲ ፍራንስ እውን ተዓዊቱ ከም ዝነበረ ዝዝከር እዩ በዚ መሰረት ክሪስቶፈር ፍሩም ሳልሳይ ናይ ዙር ፈረንሳ ዓወት ምዝጋብ ቅድሚ ሕጂ 3 ግዜ ነዚ ውድድር ምዝተዓወቱ 7 ገዳይም ተቐዳምቲ ክስራዕ በቂዑ ይርከብ እዚ ተቐዳማይ እዚ ነቲ 5 ግዜ ተዓዋቲ ዙር ፈረንሳ ዝኾነ ፈረንሳዊ በርናርድ ሂኖ ከርክብ ድማ ኣብ መጻኢ 2 ግዜ ክዕወት ኣለዎ ኣብ ውህሉል ግዜ ንፍሩም ተኸቲሎም ካልኣይ ፈረንሳዊ ሮማን ባርዴ ካብ አይጂኤር ቶአር ሳልሳይ ድማ ኮሎምቢያዊ ናይሮ ኪንታና ካብ ሙቪስታር ኮይኖም ብሪጣንያዊ ኣዳሜትስ ተሸላሚ ናይ ትሕቲ ንመጻዕዳ ማልያ ብምዃን ንመጻኢ ኣብ ብጫ ማልያ ንምዕታር ብኣግኡ ትጽቢት ካብ ዝግበረሎም ተቐዳምቲ ኮይኖም ኣዳሜትስ ኣብ ናይሎም ዓመት ውድድር ወላ እኳ ኣብ ግዜ ክወዳደር ከይወጥነ ተመጸ ብቕዓቱ ማዕረቶም ኣብ ቅድሚት ዝስርዑ ተቐዳምቲ ዝጸንሐ ግን ኣብ ብጫ ማልያ ከይተረፈዩ ተወዳዲሩ ብሁሉ ግዜ ኣብ ብጫ ንፍሩም ባርዴን ኪንታናን ተኸቲሉ ራብዓይ ተርታ ሒዙ ንሱ ምስ ማዕከናት ዜና ኣብ ዝገብሩ ዕላል ድማ ከምዚ ክብል ተሰሚዑ ኣብዚ ምህላዊ ዛዕቤ ክብሪ ኣብ ቴሌቪዥን ክትከታተሎ ከለኻ ነዚ ውድድር ቀሊል ውድድር ይመስል ግና ቀሊል ኣይኮነን ድሕሪ 3 ሰሙን ዝቕየር ነገር የለን ናይ ኩሉ ግዜ ኣነ ኩሉ ግዜ ድማ ኣብዚ ውድድር ክህልው ዝቕየር ነገር የለን ብዛዕባ መጻኢ ዝኾነ ዝሓስቦ ኣብዚ እዋን የለን ይብል እቲ ተቐዳማይ ኣብ ጻዕዳ ማልያ ካብ ኣዳሜትስ ብ2 ደቂቕን 16 ካሊትን ጥራይ ዝደሓረ ደቡብ ኣፍሪቃዊ ሉዊስ መንከስ ኣብ ሁሉል ግዜ ብጫ ማልያ ምስ ላዕለዎት 10 ተቐዳድምቲ ዘስርዖ ሻምናይ ተርታ ብምሓዙ ሓበል ኣህጉር ኣፍሪቃ ኮይኑ ነዚ ውድድር ዛዚሞም መንከስ ኣብ 21 መዓልታት 3529 ኪሎ ሜትር ተርታ ዓቐበታት ምስ ሓደገኛ ቆላቁልን ከቢድ ጎድናዊን ፋስን ሰጊሩ ዝተዛዘመ ዙር ከፍሩ ብ7 ደቂቕን 11 ካሊትን ጥራይ ድሒሩ ንመጻኢ ኣብ ብጫ ማልያ ኢድ ክህልዎም ካብ ዝኽልተ ስፋት ተቐዳድምቲ ድማ ይገብሮ እዚ ብሉጽ ውጽኢቱ ኣብ ቀጠልያ ማልያ ቅጽበታዊ ውድድር ፒተር ሳጋን ብዘይ ተወዳዳሪ ቅድሚ ሕጂ ኣብ ዙር ፈረንሳ ተመዝጊቡ ብዘይፈልጥ ብዙሕ ነጥቢ ማለት ክብረ ወሰን ዝሓሸ 475 ተዓዋቲ ኮይኑ ብዘይካዚ ሳጋን ሓያል ተቓላሲ ዙር ፈረንሳ 2016 ብምዃን ካልእ ሽልማት እውን ዓቲሩ ሳጋን ኣብ ዝበዝሕ መድረኻት ብምህዳሙን ምዕዋትን እዩ ነዚ ሽልማት ረኺብዎም ፖላንዳዊ ተቐዳማይ ራፋኤል ማይካ ብ209 ነጥቢ ኣንበሳ ዓቐብ ዙር ፈረንሳ 2016 ኮይኑ ማይካ ቅድሚ ሓደ ወርሒ ኣብ ጂሮ ኢጣልያ ብሁሉል ግዜ 5 ተርታ ሒዙ ንኮንታዶር ንምሕጋዝ እኳ ናብዚ ውድድር ተመጸ ኮንታዶር ብማህረምቲ ተፋነወ ግን ኣብ ዓቐበታት ነጥቢ ምሁላል ካብዚ ውድድር ጥራይ ድዩ ኣይወፀን እዚ ካልኣይ ናይ ዓቐብ ዓወት ራፋኤል ማይካ እዩ ድሕርቲ ምዛም ቱር ዲ ፍራንስ ማይካ ድሕሪ 5 ዓመት ድሓን ኮኑ ክትብሎም ደቂ ጋንታ ኣዝዩ ከቢድ እዩ ግና ዝከኣለና ጌርና ኢና ኣዝዩ ብሉጽ ስራሕ ድማ ምስ ደቂ ጋንታ ዓይና ኢና ሳይክል ምዝዋር ቀላል ኣይኮነን ምናዳ ኣብ ኣእምሮ በሊሕ ክትኮን ኣለካ ክብል እዩ ከም ዓይነት ምዕዶ ወስ ኣቢሉ ብጋንታ ንዝተሓዝ ግዜ ከም ዝሓለፈ ዓመት ሕጂ እውን እስጳኛዊ ክለብ ሙቪስታር ተዓዊታትሎም ንኽልተ ተቐዳድምታ ኪንታና ሳልሳይ ቫልቬርደ ሻልሳይ ተርታ ዘስርዐት ሙቪስታር ወላ እኳ ንብጫ ማልያ ሓቂና መጽያ ክስልጣ ዘይከኣለ ኢዛጌራ ኣብ መበል 20 መድረኽ ቀዳማይ ብምዃን ናይ መድረኽ ዓወት ኪንታና ሳልሳይ ተርታ ብምሓዝ ኣብ ፖዲየም እታ ጋንታ ድማ ዕውቲ ክትከውን ብምኽኣላ ከሲራ ይወፀትን ኣብዚ ነይሎም ዓመት ዝተኻየደ ቱር ዲ ፍራንስ ተቐዳማይ ክለብ ቲንኮ ኦፍ ሳክሶ ኣልቤርቶ ኮንታዶር ብኣውይ ተቐፂዩ ለሰዝ ነበረ ኩነታ ኣመልኪቱ ዳይሬክተር ናይታ ጋንታ ስቴቨን ድሪሽንግ ክገልጽ እንከሎ ኣዝዩ ደስ ዘብል ኮይኑ ሓሊፎም ኣብ መንጎ ግና ኣልቤርቶ ኮንታዶር ካብዚ ውድድር ተሃሲና ወፂዩ ኮንታዶር ድሕሪ ናይ ክልተ መድረኻት ከም ናይ ቀደም ይነበረን እንተኾነ ደቂ ጋንቱ ዝምንጎ ስራሕዮም ኣንጸባሪቖም ምናዳ ፒተር ሳጋን ንሱ ንገዛ ርእሱ ዝበለጸ ተቐዳማይ ምዃኑ ኣመስኪሩላ እዩ ንሕና ካብዚ ብጽቡቕ ናይ ተዘክሮ እዋንና ንፍለጥ ዘለና ኣዝዩ ተናፋቐቀኒና ይሕሊፍና ይብል ዳይሬክተር ናይታ ጋንታ ኣብ መወዳእታ ስነ-ስርዓት ሽልማት ድሕሪ 1991 ለፈለማ ግዚኡ ናይ ዝሓለፈ ዓመት ክብሩ ዓቂቡ ካልኣይ ተኸታታሊ ዓወት ከመዝግብ ዝኻለ ክሪስ ፍሩም ኣብ ዝስምዖ ቃል ደቂ ጋንታይ ነዚ ዓወት ከምፅእን ዘካየድኩሞ ጻዕሪ ብልቢ ኣመስግን ኣካልታ ብሉጻት ተቐዳድምቲ ሓቒፋ ብሉጽ ዓወታት ኣብ ምዝጋብ እትርከብ ዓባይ ክለብ ስካይ ክኸውን ምኽኣለ ሓብን ስማዓኒ ዳይሬክተርን ኣሰልጣኒን ኣመስግን ኣብ መንጎ ውድድር እንከለና ኣብ ከተማ ኒስ ንዘጋጥመ ግብረ ሽበራዊ መጥቃዕቲ ድማ ስድራ ቤት ጽንዓት ሃብኩም ብል ኩሎም ኣብ መገዲ ኣብ
መሓላለፍ ናይ ቦታ ተረኺቦም ነዚ ውድድር መቐረት ክልዎን ሕብራዊ ንኽኸውን ዝገበሩ ደገፍቲ ኣመስግን ይቐንልና ድማ ብሊሉ ኤርትራውያን ተቐዳደምቲ ክለብ ዳይመንሽን ዳታ ዳንኤል ተክለ ሃይማኖትን ናትናኤል ብርሃነን ዘመዝገበ ውፅኢት ኣብ ቱር ደ ፍራንስ ነታ ጋንታ ፀብለሊላ ክትርአ ኣኽኢልዋ እዩ ኣብ ዙር ፈረንሳ ንሰለስተ ሳምንት ዝተጓዓዙ ኤርትራውያን ተቐዳደምቲ ዳንኤል ተክለ ሃይማኖትን ናትናኤል ብርሃነን ካብቶም ሰላም ነዚ ውድድር ዝወድእዎ 174 ተቐዳደምቲ ክኾኑ ዝኽኣሉ እዮም ካብዚኦም እቶም 198 ተቐዳደምቲ እዮም ተበጊሶም እቶም ዝተረፉ ድማ 24 ብዝተፈላለዩ ምክንያታት ኣብ መንጎ ዘቋረፁ እዮም ናይ ሎሚ ዓመት ዙር ፈረንሳ ካብቲ ናይ ቅድሚ ሕጂ ቁርብ ዝፈልዮም ዝነበረ ብርቱዕ ዝናብ ኣብ ኣልፐስ ቁልቁል ኣብ ምውራድን ተቐዳደምቲ በዳሂ ነይሮም ዳርጋ ዘይወደቐ ኣይነበረን እውን ክትብሎ ትኽእል ኩሎም ተቐዳደምቲ መበል 20 መድረኽ ምስተወድአ ኣብ ዝሃቦ መግለፂ ነቲ ውድድር ብሰላም ወዲኦም ናብ ከተማ ፓሪስ ምብፅሖም ንፈጠረ ኣመስጊኖም እዮም በዚ ድማ ዳንኤልን ናትናኤልን ምስ ሙሉእ ጥዕኖኦም ንዝተሰልዐ ረሓቐ ምዛሞም ምስ ዓብዪ ዓወት እዩ ዝግለጽ እዞም ክልተ ኤርትራውያን ተቐዳደምቲ ክለቦም ሒዛቶ ንዝኣተወት ብዝሒ ናይ መድረኽ ዓወት ምዝጋብ ዝብል ኣረኣእያ ክውን ክገብሩ ካብ ዝኽኣሉ 9 ተቐዳደምቲ ብምዃን ኣብ ታሪክ እዚ ብዳይመንሽን ዳታ ተሰኒዱ ዘሎ ረዚን ዓወት ምዝጉባት እዮም ዳይመንሽን ዳታ 4 ናይ መድረኽ ዓወት ብማርክ ካቫንዲሽ ሓንቲ ድማ ስቲቨን ካሚንግስ በጠቅላላ 5 ናይ መድረኽ ዓወት ብምዝጋብ ኣብ ነሎም ዓመት ዙር ፈረንሳ እታ ዝበዝሕ ናይ መድረኽ ዓወታት ዘመዝግበት ጋንታ ብምዃን ደሚቃያ እዚ ዓወታት ንቐልድ ድንብሽከተ ኤርትራ ይብፅሑ እዩ ኣብ ክለብ ደቡብ ዝዓበየ ዳንኤል ተክለ ሃይማኖትን ኣብ ክለብ ኣስፔኮ ዝፈረየ ናትናኤል ብርሃነን ኢዶም ዝሓወስሉ ብሓፈሻ ጉዕዞ ጋንታ ኣብ ዝነሎም ዓመት ዙር ክረአ እንከሎ 5 ናይ መድረኽ ዓወት ንሓደ መዓልቲ ብጫ ማልያ ን6 መዓልታት ቀጠልያ ማልያ ኣብ 15 መድረኻት ድማ ተቐዳድምታ ምስ ላዕለዎት 10 ተቐዳድምቲ ማለት ቶፕ 10 ደረጃ ሒዞም እዞም ክልተ ተቐዳድምቲ ናብ ዝነሎም ዓመት ቱር ዲ ፍራንስ ዝሓዝዎ ደረጃ ድማ ከም ዝስዕብ እዩ ዳንኤል ተክለ ሃይማኖት ዝበለፀ ናይ መድረኽ ውፅኢቱ ኣብ መበል 12 መድረኽ 7ይ ተርታ ዝሓዞ እዩ ብውህሉል ግዜ መበል 85 ተርታ ሒዙ ነዚ ውድድር ክፍፅም ከሎ ኣብ ቀጠልያ ማልያ ብጠቕላላ 37 ነጥቢ ብምውላል መበል 47 ደረጃ ሒዙ ብዘይካዚ ኣብ ውድድር ኣንበሳ ዓቐቡን ብ16 ነጥቢ መበል 28 ተርታ ሒዙ ፈፂምዎም ናትናኤል ብርሃነን ብውህሉል ግዜ መበል 125 ተርታ ሒዙ ኣብ ውድድር ትሕቲ ዕድመ ማለት ጻዕዳ ማልያ መበል 22 ተርታ ተሰሪዖም ኣብ ቀጠልያ ማልያ ብሓንቲ ነጥቢ መበል 139 ክሕዝን ከሎ እታ ዝበለፀት ናይ መድረኽ ውፅኢቱ መበል 29 ተርታ ኣብ ታሽዕቲ መድረኽ ዝሓዘያ